سلام كمي تكونوا كبرات تخطاتلتي سي ام اكسترا شو على زينا سبورت حيزنا لكم قريبنا لنا المكتبة لكم بخبرنا عدم. بمرئت كلتا تقررمت ملكياس مؤكلا ياسين حمزة أنكاز زغني زول ألجيريا سولوس 10 شمون تلكاتيت بعصر مدرقون مقرجو عزيو أبزع عسريت مدرق تقررمتي تازا حصرت مدرق مالت 8.5 كيلومتر زرح قطاو دريما قايدوم أبزع مدرق مؤكل سحو زول ألجيريا كابز نبور تقررمت حارز نبري ملكياس مؤكلا أقديوم مسكلتا رسود كيعدر معالا مونغون زنبرا كلتا نايكس بتاو در تعويت لن كلتا فنايت صوتاني ملكياس حزان زنبرا تقوجلا في اللي كتكفز عدم زي من بارو تاقوجلا بتحت قدسر عباي قوجلا وإليانا بكسبتاو در بحبر أتيا مودة دماتي أبها قول بفريز دم قبل كانتا مدار ياسين حمزة نقول درو بقلت ساعات حد يقنار بعن كلتن قريت بمزام شو عينه مدرخ عوزل الجيريا مسكبو أبال تشاينا قلوري يفقني جريتشي بتمساسال جديد حركة الأيتر تاك حزن كله بالكاس ما كرد ما سال سايتر تحزون استرف ويرتوين تقرم تمساسال ساعات دانين في صبران شو عين محمد عبد الوهاب مبل عصر تحره هيورون برهان مبل ساسان كلتن أخي لو أتش مبل 4 سنين نقول برهان دمام مبل 4 ساعات ترتحزون حنصات رجيتهم بس مصر هتسأل الجراوي أبال مدار حمزة عمر دمان ولد ساعات مالت بساسان كلتن ساعتن 54 دقيقة ساسا سسن كاليتن عوزل الجراوي بمقان ولد روزاز إمو أبالات أقرأيت كان تير تراز حزو در جامسن عزب أخيلوات الشمس سديقنا 55 كاليتن دهرو مبل إسراء إبرام برهان ب4 دقيقة حرك كاليتن دهر مبل إسراء حدن بالكاس ما أكل ب4 دقيقة شبش كاليتن دهر مبل إسراء كلتن دانيوم فوتسو برهان ب4 دقيقة 10 حرك كاليتن دهر مبل إسراء سستن نعود برهان ب10 دقيقة حرك كاليتن دهر مبل ساسان كلتن نور أحمد عبد الوهاب دمان بيشرح 5 دقيقة 4 كاليتن دحرو مبل ساسان شمونتن ترتحيزوم ودروم زازيموم بنت بياسين حمزة ب100 سنة بقدامي ملكياس ماكل ب7 نت بيصعبو كلايداني في صبران بشعت نت مبل 10 تقلتن عاد برهانه بشمونتن نت مبل 10 4 يورم برهانه ب5 نت مبل 10 شعت نور احمد عبد الوهاب بقلتن نت مبل 3 خليلات الشمدما بقلتن نت مبل ساسان 4 ترتحيزلو عمنين بس عود مدرك يوسف ريغوغي بساسن حمشنت بقداي كوين تعويتو هيبرون برهان دما بإسان 4 نت بكالاي ترتاك حزن كله دانيو فتص برهان بعانت نت مبل 10 سستر تحيزون ودو زازيمو الجيراوي عبد الله ميموني بلوس من سيزول الجيريا كونو تعويتو اخليلات الشم هيبرون برهان ميلكياس ما اكل دانيو فتص برهان بقدم تقتل كام حمشاي كسب شماي ترتاك حزن كله نعود برهان دما بل 10 سستر تحيزو بدغانتا مادار ب9 شموت ساعات 4 دقيقة 4 قايت قدامي تكونات عويتا هاغرايت جنت ارترا ب 10 دقيقة 55 قايتن دهرا شارشاي ترتحيزا ودراتا زازيما سبورت كم تمبزحتينا انردو كن عوتو للكات راي تاتو دراي كونن ابصوتا كتسعر معرخ تفعل بهريات نايت عود سبورت يوم كم ايرترا نافكر تقدم مشكلتها متن هاغرايت غانتا ايرترا كم نايز حلف عمت بغانتا بزي معواتنا بدرجه والقطارم تون زكونه مالكا بزود حزنا بزي مصنا كسمع عنا ناي قدنيو كم ايرترا وين عم فرايتك تقررمتا مفراي كم زلنا غن كنزنج ابنان لكن هدا اخي مسلم برزول الجيريا مستي كم ايرترا نافكر مشكلتها بزوان بس احنا زلنا درجه نعنا زمت راي كونن يقداس كاولدون ولدنا تتخخخ سلان كيد زلو سنسلتاو مفراي تقدمتنا كعبد انت كوينو نقول تقدمتنا بكم زل الجيريا زامسلو داس سديدا ناي هغرو داتا مكرو دليبون كملوس مقبار عبزل لايو ابزق زي دما كم دغفت اقمال قيح بحر بوص الى غرايت كانت ارترا كونغو زي كونه قادا حبني كسمع عنا زلو ابزي نبال الجيريا زمرا غرايت كانت زي كانوا محمد عبد الوهاب ملكياس ما اكل نزبال زغون ناي هغرو داتا مكرو زقمسه تقدما يلن تقلاينت بينا بزود در زمرحنا العلماء ايو اسلطاني غرايت كانت ارترا مسياسي لا باغام بغاسو ما كايدو ابز نبره قالم حتى تكرو غرايت كانت ارترا كينيو ابطم 10 مدرخات ابتن سستنا حد معلت ودر مقاني قليت نيرو لون كابتن سلستن اني حد معلت داتا قدمت جراند بريكس ساكياس سيدي يوسف بعوت ميلكياس ما اكل يا مزازم ركبا ميلكياس ابطاني حد معلت ودر تراي قداي ترتاب محزن ونقول كنا هاجرن ارترا 4 يسعينت بغزيموا اتنتريفن زلوا اكلتن اني حد معلت ودات اسرائيل كاتي تكايد جراند بريكس سونتراچن اسران كلن لكاي تكايد جراند بريكس ديلا فيلا الجيريان زنكلتن اني حد معلت ودات نفسه كفن 4 يسعينت بزو هو مخانن كزنغا يبلون نزول الجيريا تعوت لزركب حمزه عمرا بزود بمعات سيبر بعنا يسعينت بترايو سيدو بريشو كعزبو كلوا ام 10 مدرخات دحري اهلاك ودات كابت وستو 4 يسعينت بي امني حد معلت ودر تعوت كاتوستو نتبي ولصون كابي معالك صار محز دما كبالي قال سلاز هاغرايت غانت ايرترا بزول الجيريا ودي قايلنا كندم دمو يقالن مكنياتو زاغرايت غانتا تقدم علامه الجيرا زاتو وتو معوات سلستي امني حد معلت ودر جينا ابقون كابتوم سلسته درون تحد اب حساب اتاو كوينلو ابتوم سترفو كلتا كنعوت مزي قال كم حتو قربي قال يكون تقادم تاوشتنا وصان زركب حزبوم معرك اندي ابغون
ዘሎን ኮይኑ ከም ዝከታተሎም ከም ዝድግፎም ይፈልጡ እዮም ኣብዙል ኣልጀርያ ዝተረከበ ውፅኢት ከም ንኣሽቱ መጠን ሞራሎም ክትንከፍ ናይ ግድን እዩ ካብዚ ናይ ሞራል ምትንካፍ ከድሕኖ ዝኽእል ግን እቲ ወትሩ ዘይፍልዮም ደገፍ እዩ ስለዚ ዞም ንመጻዊ ዓስቅድም ምሽክለታ ኤርትራ ምዃኖም ዝመስክሩ ተቐዳደምቲ ኣብ ቴሌፎኖም ዘለዋ ክልተ ናይ ሓደ መዓልቲ ውድድር ከም ወትሩ ዕዉታት ኮይኖም ክወፁ ኣብ ነብሲ ወከፍ መድረኻት ክልገሰሎም ፀንሐ ሞራልን ድጋፍን ኣብዚ ከበቅዕ የብሉን ካብ 23 ለካቲት 3 መጋቢት 2025 ኣብ ሩዋንዳ ዝሳተፍ ሃገራዊት ጋንታ ብሽክለታ ኤርትራ 18 ለካቲት 2025 ኣብ ሰዓታት ድሕሪ ቀትራ ቤት ጽሕፈት ኮሚሽን ባህልን ስፖርትን ኤርትራ ኮሚሽነር ኮሚሽን ባህልን ስፖርት ኤርትራ ኣምባሳደር ዘመድ ተክላብ ኮሚሽን ባህልን ስፖርትን ኤርትራ ሓላፊ ምክትል ኮሚቴ ኦሎምፒክ ፓራ ኦሎምፒክን ሃገራዊ ፌደሬሽናት ኮሎኔል ሰሎሞን ስዩም ኣባላት ፈጻሚት ኮሚቴ ሃገራዊ ፌደሬሽን ብሽክለታ ኤርትራ ኣብ ዝተረከብሉ ወግዓዊ መፋነው ተገይሩላ ኣብቲ ናይ ምፍናው ስነ ስርዓት ኣምባሳደር ዘመድ ተክለ ኣብ ዘስምዖ ቃል ኤርትራ ኣብ ሩዋንዳ ኣብ ሽም ሒዛ ክሳብ ሕጂ ትጓዓዝ ከም ምህላዋ መጠን ወላ ካልኦት ሃገራት ጋንታታትን ከም ዝናትና ተደልየን ክዕወታ ኢለን እንተመጻ ኤርትራ ግን ክብሪ ዓቂባን ዓወታ ሒዛ ብሰላም ክትምለስ ተስፉ ገሊጹ ኣምባሳደር ወሲኹ ነቶም ሓደሽቲ ተሳተፍቲ በቶም ምኩራት ዓበይቲ ሕወቶም ተመሪሖም ኣብ ዓወት ክበጽሑ ምዃኖም ተመኒሎም ምክትል ፕሬዚደንት ሃገራዊ ፌደሬሽን ብሽክለታ ኤርትራ መምህር ጸጋይ ሰመራ ብወግኑ ሃገራዊት ጋንታ ኤርትራ ኣብ ዓይኒ ኩለን ተወዳደርቲ ሃገራት ጋንታታት ስለተኣቱ ቀንዲ ተኩራ ኣብ ቴክኒክ ጸይጦም ክጻወቱ ከም ዘለዎም ተማሕጺኑ ኣሰልጣን ሃገራዊት ጋንታ ኤርትራ ሳምሶን ሰሎሞን ብወግኑ ዝሩዋንዳ 2.1 መዕቀነ ከም ዘለዎ ዝፍለጥ ኮይኑ በዚ መሰረት ማዕረ ኩለን ሃገራት ፕሮፌሽናል ጋንታታት ሓሙሽተ ተቐዳደምቲ ክነሰልፍ እዩ ዝፍቀደልና መሪፅኦም ዘለዉ ተቐዳደምቲ ድማ ሄኖክ መትከል ናሆም ድልድል ዝበሉ ምኩራትን ክኾኑ ከለዉ እቶም ሓደሽቲ ተቐዳደምቲ ናታን ዓወትን ድማ ኣብ ብሉፅ ብቕዓት ምህላዎም ክብርና ዓቂብና ዓወት ሒዝና ክንወፅእ ዝከኣልና ክንገብር ኢና ብምባል ተስፉ ገሊጹ ሃገራዊት ጋንታ ኤርትራ በተቀዳደምቲ ሄኖክ ሙሉ ብርሃን መትከል ኢዮብ ናሆም ዘርአይ ናታን መድሃኒ ዓወት ክብሮም ተወኪላ በኣሰልጣን ሳምሶን ሰሎሞን ተመሪሓ ውድድራ ከተሰላስልያ ዝሩዋንዳ ሓደ ካብ ዝዓበዩ ውድድራት ኣፍሪቃ ኮይኑ 2.1 መዕቀን ኣለዎ ኣብዚ ናይ ሎሚ ዓመት ውድድር ሃገራውያን ጋንታታት ኮንቲኔንታል ፕሮፌሽናል ጋንታታት ሓንቲ ሕውሳስ ጋንታ ኢትዮጵያ ዝርከበን ብጠቕላላ 16 ጋንታታት ክሳተፋ ተመዝጊበን ኣለዋ ዝሩዋንዳ ሎሚ ዓመት መበል 17 ግዚኡ ዝእንገዝ ዘሎ ኮይኑ 8 መድረኻት ከተጠቃልል እዩ ሃገራዊት ጋንታ ኤርትራ ሎሚ ወጋሕቲ 19 ለካቲት 2025 ናብ ሩዋንዳ ኣምሪሓ ዙር ሕቡራት ኢማራት ዓረብ 18 ለካቲት ብኻልኣይ መድረኹ ቀፂሉ ኣብዛ መድረኽ ድማ ተቐዳደምቲ 12.2 ኪሎ ሜትር ዝርሕቀታ ናይ ውልቅን ናይ ግዜ ውድድር የማካይዶም ነዛ መድረኽ ድማ ንክለብ ኢኔስ ናብ ናይ ቅድም ክብራት መትሳ ተስፋ ተገይሩ ዝርከብ ወዲ 21 ዓመት ብሪጣንያዊ ጆሹዋ ታርሊንግ ከም ታዴ ፖጋቻ ዝኣመሰሉ ናይዚ ግዜ ዓብለል ተቐዳደምቲ ስዒሩን ዝተሰልዐ ርሕቀት ኣብ ሰዓት 56.6 ኪሎ ሜትር እናረገፀ ንውድድሩ ብ12:55 ካልኣይት ምዛም ቀዳይ ኮይኑ ተዓዊቱ ጆሹዋ ታርሊንግ ነዛ መድረኽ ምዕዋዝ ስዒቡ ድሕሪ በዓናይ ስዒ ነጥብ ረኪቡ ስዊዘርላንዳዊ ኣባል ኢጁታር ስዊዘርላንዳዊ ስቴፋን ቢሲጌር ብ16 ካልእታት ድሕሩ ካልኣይ ስሎቬናዊ ኣባል ታዴ ፖጋቻ ድማ ብ18 ካልእታት ድሕሩ ሳልሳይ ተርታ ሒዙ ኦሎምፒካዊ ተቐዳዳማይ ኣማኑኤል ገብረ እግዚአብሔር ካብ ጆሹዋ ታርሊንግ ብደቂቕን 41 ካልእትን ድሕሩ መበል 84 ተርታ ሒዙ ሕንጻጽ ረጊጹ ዕዉት መድረኽ ጆሹዋ ታርሊንግ ኣብ ንኡስ ናይ ቅድም ምሽክለታ ዕድሚኡ 7 ናይ ፕሮፌሽናል ዓወታት በፂሑ ናይ ቅድሚ ዓመታት ዝነበራ ክብራ ዳግማይ ንምምላስ አንቂራ ዘላ ኢኔስ ድማ ኣብዛ ዓመት ብመንገዲ ጆሹዋ ታርሊንግ ሳልሳይ ናይ መድረኽ ዓወታ መስኪማ ኮሎምቢያዊ ኢጋን በርናልን ፖላንዳዊ ሚካኤል ኩስቶዊስኪ ነቶም ኣቐዲሙ ኣብዛ ሓድሽ ናይ ውድድር ዓመት ናይ መድረኽ ዓወት ተጎናፂፎም ፀንሑ ኣባላት ጋንታ እዮም ብዘይካ ጆሹዋ ታርሊንግ ድሕሪ ፊሊፕ ፖጋና ንኢኔስ ኣብ ዙር ሕቡራት ኢማራት ዓረብ ካልኣይ ናይ መድረኽ ዓወት ዘግዘማ ተቐዳዳማይ ኮይኑ ብዘይካ እዚ ኣብዚ መድረኽ ወዲ 21 ዓመት 3 መዓልታት እንኳ ዓወት ተጎናፀፈ ታርሊንግ ንቼክ ሪፐብሊካዊ ማቲያስ ቫቴክ ስዒቡ ንስሎቬናዊ ታዴ ፖጋቻ ድማ በሊጹ ካልኣይ ብዕድመ ዝነኣሰ ዕዉት መድረኽ ዙር ሕቡራት ኢማራት ዓረብ ኮይኑ በዚ መሰረት ዕዉት መድረኽ ጆሹዋ ታርሊንግ 3 ሰዓትን 44 ደቂቃን 29 ካልእትን መሪሕነት ዙር ሕቡራት ኢማራት ዓረብ ተረኪቡ ስዊዘርላንዳዊ ስቴፋን ቢሲጌር ብ13 ካልእት ድሕሩ ይስዕቦ ታዴ ፖጋቻ ብ18 ካልእታት ድሕሩ ሳልሳይ ተርታ ክሕዝን ከሎ ኣማኑኤል ገብረ እግዚአብሔር ድማ ብ4 ደቂቃን 40 ካልእትን ድሕሩ መበል 121 ተርታ ሒዙሎ ብነጥቢ ጆሹዋ ታርሊንግ ብ20 ነጥቢ መሪሕነት ተረኪቡ ዕዉት ቀዳይ መድረኽ ኢጣልያዊ ጆናታን ሚድላን ብመዓልቲ ተበሊጹ ብተመሳሳሊ ነጥቢ ይስዕቦ ኒውዚላንዳዊ ፊን ፊሸር ብላክ ብ17 ነጥቢ ሳልሳይ ተርታ ሒዙሎ ዕዉት መድረኽ ጆሹዋ ታርሊንግ ስፓኛውያን ኣባላት ሙቪስታር ፓብሎ ካስትሬሎን ኢቫን ሮሜና ከቲሉን ዝበለጸ መንእሰይ ተቐዳዳሚ ናይ ውድድር ዝመርሕ ዘሎ ተቐዳዳማ እዩ ብጋንታ ኢኔስ ግሪናይደርስ መሪሕነት ናይ ውድድር ተረኪባ ዙር ሕቡራት ኢማራት ዓረብ ሮብ 19 ለካቲት ብሳልሳይ መድረኹ ኣብ ዝቕጽለሉ ተቐዳደምቲ 181 ኪሎ ሜትር ዝርሕቀቱ ውድድር ክሽፉን እዮም ኣባል ቤልጅማዊት ክለብ ኢንተር ማርሽ ቢንያም ግርማይ ኣብቲ ካብ ሮብ 19 ክሳብ 23 ለካቲት ተዘርጊሑ ንሓሙሽተ መድረኻት ዝተኻየደ ቮልታ ኣልጋርቬ ክሳተፍ እዩ ቮልታ ኣልጋርቬ ብማሕበር ቅድም ምሽክለታ ዓለም ኢትዮጵያ ናይ ክልተ ነጥቢ መልክዕ ዘለዎ ውድድር ኮይኑ ሎሚ ዓመት መበል 51 ግዚኡ ዝካየድ ውድድር እዩ ኣብዚ ውድድር ድማ ካብ ቢንያም ግርማይ ብተወሳኺ ከም ዴንማርካዊ ዮናስ ቪንጋርድ ስሎቬናዊ ፕሪሞዝ ሮግሊች ፖርቱጋላዊ ጆ አልሜዳ ኣሜሪካዊ ሴፕ ኩኩስ ሆላንዳዊ ቲመን ኣርንስማን ቤልጅማዊ ኣሊያ ቫን ዊደር ብሪጣንያዊ ጌራን ቶማስ ፈረንሳዊ ሮማይን ባርዴት ሆላንዳዊ ዊኮ ኪልደርማን
ቤልጅማውያን ላውሬ ዴ ፕላስ ዲላን ቲዩነስን ዝኣመሰሉ ስሙያት ተቐዳደምቲ ክሳተፉ እዮም። ኣብዚ ኣብ ሓሙሻይ መድረክ ብናይ ውልቂ ናይ ግዜ ውድድር መጋረጅኡ ተዓጽ ውድድር ተቐዳደምቲ ብድምር 748.1 ኪሎ ሜትር ዝርሕቀቱ ውድድር ክሽፍኑ እዮም። ኣብዞም ሓሙሽተ መድረኻት ቀዳመይቲ ሳልሰይቲ መድረኻት ናይ ጎላጉል መድረኻት ብምዃነን ኣባል ቤልጅማዊት ክለብ ኢንተርማርሼ ቢንያም ግርማይ በኹር ናይዚ ዓመት ዓውቱ ክስንት ትፅቢት ይግበረሉ። ኣብዚ ሎሚ ዓመት ውድድር ቮልታ አልጋርቬ 13 ናይ ውድድር ጋንታታት 3 ናይ ፕሮ ቲም 9 ናይ ድማ ናይ ፖርቱጋል ኮንቲነንታል ጋንታታት ክሳተፉ እየን። እዚ ውድድር ዝሓለፈ ዓመት መበል 50 ግዜ ኣብ ዝተኻየደሉ ቤልጅማዊ ሬምኮ ኢቫኖፖል ተዓዊቱ ምንባሩ ዝከር እዩ። ቻምፒዮን ደቂ ኣንስትዮ ሊግ ሓደ ብዓወቱ ጋንታ ደንደን ተዛዚሙ። ትማልያ ብሰዓታት ድሕሪ ቀትራ መርዓን ጥምቀትን ናብ ስታዲየም ኣስመራ ብሕና ፊዝካ ተነፊሑ ደንደን ምስ ኢንሹራንስ ገጥማና ሜዳ ወረዳ ሚዛን ዝሓለወ ፆታ ፈሊሙ ቀዳማይ እብረ ባዶ ባዶ ተፈፂሙ ካልኣይ እብረ እውን ብተመሳሳሊ ብቕዓት ቀፂሉ ናይ ክንፊ ተኸላኸሊት ጋንታ ደንደን ካብ ርሑቕ ኩርናዕ ቀልዓን መሪሕነት ደንደን ዝረጋገፀ ሸቶ መዝግበት ካልኣይ እብረ ንዕብለላ ደንደን ኣጉልሐ ካልኣይቲ ጎል እውን ደግመት ፆታ ክዛዘም 5 ደቂቕ ምስ ተረፈ ኢንሹራንስ ሸቶ መዝግበት ፆታ ክትቅልስ ሓያል ፃዕሪ ካየደት እንትኾነ ታክል ሸቶ ዘመዝገብ ተጻቲት ክለብ ደንደን ሳሰይ ሸቶ ብምዝጋብ መጋረጃ ፆታ ዓፀወቶ ክለብ ደንደን 3-1 ተዓዊታ ደንደናውያን ቻምፒዮን ኮይነን። ዮሃና እንተጻወት ድርብ ዮሃና ቴክኒካዊ አሰልጠንቲ ክለብ ደንደን ሰላም እማሃጽዮን ቶረስ ምንጪ ጋዜጠኛ ጫሬ። ዝኽበርኩም ሰማዕትና ንሕጂ ሒዝና ዝቐረብና ዕለታዊ ዜና ስፖርት እዚ ክትከታተልዎ ጽናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ ካልእ ስለ ዘሎ ተና 4 ሕግታት ሼር ላይክ ኮመንት ሳብስክራይብ ኣይትለልውን ወደ ሓንኩም